راديو إيرنا نعصر 3 ዓመታት ኣብ ሱዳን ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት ድሕሪ 8 ወርሕ ክወፅእ እዩ። ፕሬዚደንት ሩዋንዳ ፖል ካጋሜ ንቦኽሪ ወዱ ዝለዓለ ስልጣን መንግስቲ ሂብዎ። ኣብ የመን ናብ መገዲ ብዝተፃወደ ነታውጊ ሓላፊት ፀጥታ ምስ 5 ዓጀብቱ ተቐቲሉ። ኣርእስታት ዜና ክትሰምዑ ፀኒሕኩም ክቡራት ሰማዕትና ዝርዝራቱ ይቕፅል። ካብ 2007 ኣትሒዙ ኣብ ሱዳን ዞባ ዳርፉር ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት ኣብ ወርሒ ጥቅምቲ ናይዚ ዓመት እዚ ዕማሙ ከበቅዕ ምዃኑ ተገሊጹ። እዚ ዝተገልጸ ኣብ መንጎ ኣሜሪካን ሱዳንን ድሕሪ ዝተኻየደ ዝርርብ ምዃኑ መግለጺ መንግስቲ ሱዳን ኣፍሊጡ። ተሓጋጋዚ ጸሓፊ ጉዳያት ወጻኢ ኣሜሪካ ኣብ ጉዳያት ኣፍሪቃ ቲቦር ናጅን ፍሉይ ልኡኽ ኣሜሪካ ኣብ ጉዳያት ሱዳን ዶናልድ ቡዝን ምስ ኣቦ ወንበር ልኡላው ባይቶ ሱዳን ጀነራል ዓብዱልፈታሕ አልቡርሃን ድሕሪ ዝገበርዎ ናይ ቴሌፎን ዝርርብ ዕማም እቲ ዓቃብ ሰላም ከብቅዕን ዳግማይ ከይሕደስን ከም ዝተሰማምዑ እቲ መግለፂ ብተወሳኺ ጠቒሱ። ይኹን እምበር ሕቡራት ሃገራት ምስ ራእይ ሱዳን ዝመጣጠን ዝተፈለየ ተልእኾታት ሒዙ ክዋፈር ምዃኑ ኣመልኪቱ ኣሎ። ቀዳማይ ሚኒስትር ዓብደላ ሐምዶክ ፖለቲካዊ ተልእኾ ዘለዎ ኣካል ሕቡራት ሃገራት ኣብ ሱዳን ክዋፈር መደብ ከም ዘሎ ቀዲሙ ሓቢሩ እዩ። ኣብ ሱዳን ዞባ ዳርፉር ካብ 2003 ኣትሒዙ ድሕሪ ዝተጓሃረ ግጭታት ብፀቕጢ ኣሜሪካን ካልኦት ሃገራትን ናብቲ ዞባ ዓቃብ ሰላም ሰራዊት ክዋፈር ስርዓት አልበሽር ኣብ ስምምዕ ከም ዝበፅሐ ሰነዳት ይሕብሩ። ፕሬዚደንት ሩዋንዳ ፖል ካጋሜ ኢቫን ካጋሜን ዝተባህለ ቦኽሪ ወዱ ኣባል ቦርድ ልምዓት ሃገር ክኸውን ሸይምዎ። እዚ ወዲ 30 ዓመት መንእሰይ ናብዚ ሓደ ካብ ወሰንቲ ረቑሒታት ምዕባለት ሃገር ዝኾነ ጽፍሒ ዝተረቑሐ ካቢነ ሚኒስትራት ሃገር ብ18 ግንቦት ድሕሪ ዘካየዶ ኣኺባ እዩ። 9 ኣባላት ዘለዎ ኣብ 2008 ዝቆመ ቦርድ ምዕባለ ሩዋንዳ ብኩለን ትካላት መንግስቲ ንዝቐርብ መደባት ዝከታተልን ንወፍርን ልምዓትን ዝምልከት ኣዋጃት ዝሕንፅፅን ዘተግብርን ላዕለዋይ ጽፍሒ መንግስቲ እዩ። እዚ ኣወፍርን ንግድን ተዋፊሩ ከም ዝጸንሐ ዝግለጽ ወዱ ንፕሬዚደንት ሩዋንዳ ናብዚ ዝለዓለ ጽፍሒ መንግስቲ ምርቁሑ ንመጻኢ ስልጣን ኣቡኡ ንኽርከብ ከም መለማመዲ ባይታ ይጣጣሓሉ ከም ዘሎ ሓያሎ ፖለቲከኛታት ሃገር ይነቕፉ። ድሕሪ እልቂት ሩዋንዳ ንተቃዋሚ ሰራዊት መሪሑ ኣብ 1994 ናብ ስልጣን ዝመፀ ፕሬዚደንት ፖል ካጋሜ ነታ ሃገር ናብ ዕርቅን ሰላምን ከም ዘሰጋገራ እዩ ዝንገረሉ። እንተኾነ ንሱ እውን ኣብዚ 26 ዓመታት ውሑስን ዴሞክራሲያውን ምስግጋር ስልጣን ከተግብር ኣይከኣለን። ዝተፈላለያ መርበባት ዜና ሩዋንዳ ብወገነን ንነዊሕ ዓመታት ኣብ ስልጣን ዝርከቡ መራሕቲ ሓያሎ ሃገራት ኣፍሪቃ ስልጣኖም ናብ ደቆም ንምስግጋር ዝተፈላለየ ጽፍሕታት እናሃቡ ከም ዘለማምድዎም ናይ ጎረቤቶም ዩጋንዳ ከም ኣብነት እናቕረባ ናይ ፕሬዚደንት ካጋሜ ውሳኔ ይነቕፋ ኣለዋ። ን34 ዓመታት ኣብ ስልጣን ዝርከብ ፕሬዚደንት ዩጋንዳ ዮወሪ ሙሴቨኒ ሞሆዚ ካነሩግባን ዝተባህለ ወዲ 46 ዓመት ወዱ ናይ ሌተናል ጀነራል ማዕረግ ብምሃብ ዝለዓለ ኣዛዝ ሰራዊት ሃገር ገይሩ ሸይምዎ ኣሎ። ኣብ ርእሲ እዚ በዓልቲ ቤቱ ንሙሴቨኒ ጃነት እውን ሚኒስተር ትምህርቲ ብምዃና 3 ኣባላት ስድራ ቤት ኣብ ዝለዓለ ጽፍሒ መንግስቲ ይርከቡ። ብዙሓት መራሕቲ ሃገራት ኣፍሪቃ ንደቆም ናይ ቀረባ ዝማዶም ካብኡ ሓሊፉ ድማ ንደቂ ቀቢላታቶምን ኣውራጃታቶምን ወሰንቲ ጽፍሕታት መንግስቲ እናሃቡ ዕድመ ስልጣኖም ከናውሑ ከም ዝረኣዩ ሰነዳት የረጋግጽ። ኣብ ምብራቃዊ የመን ኣብ ዝርከብ ዞባ ሓድራሞት ኣብ መኪና ብዝተፃወደ ነታውጊ ሓላፊ ፀጥታ ከተማ ሺባም ኮሎኔል ሳልሕ ዓሊ ጃብር ምስ 5 ዓጀብቱ ከም ዝተቐትለ መንግስቲ ኣፍሊጡ። ናይቲ ብ26 ግንቦት ዝተኻየደ መጥቃዕቲ ሓላፍነት ዝወሰደ ኣካል የለን። እንተኾነ ኣብቲ ዞባ ዝንቀሳቐሱ ሽበራውያን ሚሊሻታት ነቲ ኮሎኔል ዘሰነየ ቃፍላይ ኣብ ዝንቀሳቐሰሉ ዝነበረ እዋን ኣብ መገዲ ነታውጊ ብምትካል ዝፈጸምዎ መጥቃዕቲ ክኸውን ከም ዝኽእል ሰበስልጣን መንግስቲ ግምታቶም ይህቡ። ኮሎኔል ሳልሕ ኣብዚ ዞባ ንዝንቀሳቐሱ ሽበራውያን ጉጅለታት ኣብ ምህዳን ብዝለዓለ ካብ ዝዋፈሩ ኣዘዝቲ ፀጥታ ሓደ እዩ ነይሩ። ሓድራሞት ምስ አልቃዒዳ ምትእስሳር ከም ዘለዎም ዝግለጹ ሽበራውያን ጉጅለታት ብብዝሒ ዝንቀሳቐሱሉ ዞባ እዩ። ዜና ኣብዚ ይፍጸም። راديو إيرنا مدام منسيات عب راديو إيرنا
سلام سخبركم سمعتي راديو رنا بحفشة بفلاي كأمدب من إسيات كمي تقليو حموس كوينو ساعتنا أخيلو نعخم يخوني زبلنا مدبات حزنا أب ساعتنا ترخيبنا لنا كسافت أمي مدبنا مسانا خد صنحو بخبرز عدمكم أخبارات محارئة سنايت أنحوت مدب من إسيات عبريدي رنا أب تصباح بعلنا تسنت إذا سوني مدري قرورو إلى تراحة زلا بابور بعلي زتخونا تركوا خسع زمسلني يمانا إقري نقدمي تسرقحي فلسس السيلة أبتسفيح ومبر كوفيلة ساعات أخيلو كاب زبزب حليفة بقويا سلزركبكوا تركتا لبي كأس بقص أو نبور ستملسي يمثل يمانا إقري سحيبة مايزة حزت براشو كاب بورساي بموتسا معوق عبيلة قردع عبيليو تمسجن يزبل كاب زغلت معالتي بزتواجبرن نحاد حدو بزقاجون زقنخو عنكليلن سنكسارون لوم زحشني يمثل قدام السنابتي كاب تبدق زقني زتحاوس واجواجتان مررن عللتان هزبين العلي ناوشت اي واجواجتايو كربشن قنيو اتي يابدق عدين من اسيات مزانوين زقني افناي زخفت حتوتاتن ملستاتون نعيون افيكي كفتكو أبيني كحمسني غني ناصنت مصيادوي مصتن ناصنت داسيسكا تچبط اوريخا بمنابكا سئلكا امنفسكا خاتصمبلو ناصنت انتايو انا نبعلي ناي غزا رسي ناصنت اوجيدي ناصنت الله ندي يبلين بخمي خ يرغاغص اب سدت مهلاوي طنقنايتي اب عدي زلو ناصنت زمسل زي ناصنت يله زامنولو طرحدي ግን مش معت سبات ابزي ناصنت زلو عالم ኮይኖም ገዛእ ርእሶም ነጻ ኸይኮነት ኣብ ናይ ባዕሎም ዓንኬል ተኣሲሮም ኣለው ካብኡ ብዘይፍለ ኣብታ ናጽነት ተሓሪሙ ዋይለ ለይትን ቀትርን ክቕንዝወላ ዝውዕል ዓደቦይ ኣብ መጻብቦ ብኢዶምን እግሮምን ብማእሰርቲ ተኸርሚዶምን ከለው ኣብ ጸቢብ መንባር ተላሚዶም ሙሉእ ናጽነቶም ኣውጆም ይነብሩለው ናይ ዝገጅፍ ኣብነት እቲ ኣብ ቤት ማእሰርቲ ፕሪማ ካንትሪ ኣብ ሸላቁ 3 نلعل شمونت عمتات تأثير زنبرة ناي سبعتات قديم تقارالاي عبدو دايلن إذن كمزن أبرئسي نات ملالسة اتبن سنتين كاللوخو زبعال زنبرة معالتنات سنت تزيلوني بحق إخاء اتناي قرهنت زمني استمن زعكو إنا مسلني تكيزة معالتنات سنت مالتنا عيشعو كاب قزا انجران سوان تواسيئو أبتي قول نعدنا عبيداس تتخيلو من إسياتن عبيتن أنستنا والدن كلو خكم عقمو إيدي إيد كان نابلة زسالت وانا زي بلو رايز مثلا زنبره رأسي بزحات أبعور تحاريدوم كم لبخا سقاخا مبلع حاليفو انتا يفلت نيرو معالتنا تسنت مالت أبدو الرؤو أبقو بعدنا وطئي أبسمرا نلعلي زتكو سريتشت كريئي كاب مهنت حاليفو كال زفلت قلو اندودو نيرني كاب إرترا قول كلت عمد كوينا زوزت قول 10 عمد قول عقوربيت تمال السنبت أبقى زي تزاويرا حب انت إرتراويت مخوانا دقاقي ماخت الزارب سميعي يالله أو انتاي دقا أبقى زاخو من يبعلنا تسنتاي تولعن بلا حتيتاتني بزي أزيات تملكو قوانقوا بعد جيرا نمنتي حتيتكني إليا حوس اعتبيله نو مالتيسي أبقزانا ماما ناي بعلنا تسنت كوميا تقبر أمونا بعلنا تسنت يخبلوا يدفرني مش بزح اوان نجيركي أب عدنا ديكتاتور علو قولعت كنداخي كندزن السخرخي بكيو زلخ عدلة تمرت خونه كالق كرخبوا يكألونيوم أب عدنا خندز قلت سألكو زلخو تسقامات النهالو كمي جيره بعلنا تسنت هالو يلخا خبر اتقولعا اوكيالي اد حرمت عرراي بتي نختزارب ازيو زمحرلا صياف تغرينيا كتزاربني እና ፈተነት ወንበር ስሒባ ተረጋጊኣ ኣብ ቅድመይ ኮፍ በለት ያ እትኩል ግዜ ትነግርኒ አይረሳዕኩን የዘለኹ ንኣብነት ዝሓለፈ ግዜ ብዛዕባ ናይ ኤርትራን ናይ ሰሜን ኮርያን ዲክታቶራት ዘፈላልዮምን ዘመሳስሎምን ኢለ ኣብ ቤት ትምህርትና ፕሬዘንቴሽን ኣቅሪበ ነይረ ግን እዚ ሕጂ ንብሎ ዘሎና ካልእ እዩ ነጽነት ማለት ሕጂ ኤርትራ ሓንቲ ኣውራጃ ናይ ኢትዮጵያ ኣይኮነትን
እቲ ኦን ኣፍሃን ክለካይ ትርጉሙ ከምዚ እዩ መረዳእታን ብስለታን እናተገረምኩ እቲ ሕውስዋስ ሕቶታተይ ዝመለሰትለይ መሰለኒ ነቲ ዝበለትኒ ከኣምኖን ክቕበሎን ከኣወሰንኩ እንተስ ሶኒ ኮይኑ እንተስ ብነፍሰይ ተበርህኒ ዘይከም ካልእ እዋን ስራሕ ከኣቱ ተሃንጤ ኣለኹ ተስፋ ከኣባይ ስምዓኒ ኣሎ ሞባይለይ ካብ ቦርሳይ ኤርፎነይ ካብ ጅባይ ኣውፅኤ ዩቱብ ከፊተ ነታ ኣብ ዝሓለፈ ሰሙን ዝተዘርግሐት ደርፊ ኣማንኤል ሞሙና ገና ብሕልናይ ክደጋግማ ጀሚረ ትመጽኒ ኣለኺ ገጽ መሊስ ክፍቕረይ መርሓባ ንዕኒ ሎሚ ኾነ ሕራይ ተስፋይ ተስፋ መምላሰይ ተስፋ ሓቀኛ ናጽነተይ ምስትወኒ ክብርኽ ተፈሊጡኒ ኣብቲ ብውሕሉል ኣገባብ ዝተዋሃደ ምስሊ ክንገፍ ዝርአ ጠቐርን ዶሮናን ናይቲ ነዊሕ እዋን ዝተዓጽወ ገዛ ነቲ ጋሪዱኒ ዘሎ ጠቐር ኩሉ ሕሰም ስደት ቀንጢጡ ክንገፍ ይቢሉ ውሽጠይ መስኪሩለይ ኣብ ጽባሕታ ስማዊት ናጽነት ኮይነ እቲ ሓቀኛ ጠቐር ዘይተኸደነት ጽሪት ናጽነት ተበሲር ክቢሉ ውሽጠይ ዝመስከረለይ መሰለኒ እሞ ደጋጊመ ክጻናተዎ መመሊሰ ንውሽጠይን ኣብታ ደርፊ ሙሙናን ተነቒተ ሬድዮ ኤረና ኣብ ግዜ ንእስነተይ ኣዲ ኣብራሽ ዝበሃላ ነግራም ሰበይቲ ገንዘብ መዓስ ይግበር ኣብ 20 ዓመትካ ልብኸ መዓስ ይግበር ኣብ 40 ዓመትካ ቢለን ዝምስላልና ዝነበራ ክዝክር ከለኹ ንማይክል ታይሶን ሪኤን ይመስለኒ መጫሕገርየይ ብዛዕባ ማይክል ታይሶን ትፈልጥዎ ነገር ቅጭ ንምምጻእ ኣይኮነን ኣብ መወዳእታ 10ታትን መጀመርታ 20ታትን ዕድሚ እንከሎ ዘደንቕ ናይ ስራሕ ባህሊ ዝነበሮ ሰብ ነይሩ ሕልሚ ዝነበሮ ንዓበይቲ ዓወታት ሓርኮትኮት ዝብል ድንቂ ተጓሳጣይ ኣብ ናይ ዓወታት ጤረር ገና ኣብ ምበል 19 ዕድሚ እዩ ወፂዩ ብዕድመ ዝበልጽዎ ኣብቲ ግዜቲ ዓብይ ስምን ዝናን ዝነበሮም መጋጥምቱ ኣብ መጀመርታ ዙር እናንፈጥፈጠ ክዝርሮም ጀመረ ንሱ ንመፋልምቱ ብክኖክ ኣውት ተዘይስዒርዎም ዝሰዓረ ይመስሎኒ ነይሩ ካብ 58 ግጥማቱ 50 ግዜ ስዒሩ 44 ብዘረራ 12 ካብዚ ኣብ መጀመርታ ዙር ብዘረራ ክኖክ ኣውት ክስዕር ዝኸኣለ ታሪኸኛ ሰብ እዩ ከምናቱ ገይሩ ከቢድ ጉስጢ ዝስንዝር ሰብ ኣብ ታሪኽ ፕሮፌሽናል ቦክሲንግ ተራእዩ ይፈልጥን እናገነነ ስሙ እናተኸለ ብዙሓት ሪከርድታት እናሰበረ ብዙሕ ሚልዮናት ዶላራት እናኣከበ ወሃ ዘበለ ናይ ዓወታት ዘመን ኣብ 1990ታት ኣሕለፈ ኣብቲ ግዜቲ ዝነበረ ጠቕላላ ሃብቱ 400 ሚልዮን ዶላር ከም ዝነበረ ይነገር ናብዚ ሕጂ ዘሎ ክህረም ከሎ ከባቢ 1 ቢልዮን ይጽጋዕ ኣብ 1990 ኣብ ዓለምና ቁጽሪ 1 ተኸፋሊ ስፖርተኛ ነይሩ ኣብቲ ግዜቲ ናይ ዓለምና ኩብራት ዝበሃላ ፌራሪ ሎምቦርጂኒ ቤንትሊ ዝኣመሰላ መኻይን ምግዛእ ምዝዋር ምግጫው ንዕኡ ተራ ነገር ነበረ ማይክ ብጠቕላላ 111 መካይን ከም ዝገዝአ ይንገር ብዙሕ ሚልዮናት ዶላራት ዝወፁ ሓቲትካዮም ዝምልሱ ገነጋንን እስኪ ቪላ ገዛውቲ ኣብ ዝተፈላለየ ከተማታት ግዛኣታት ኣሜሪካ ነይርዎ 18 ሸቓቕ ዘለዎ ቪላ 16 ሳሎናት ዘለዎ ቪላ 6 ሰፋሕቲ መሐንበሲ ማለት ፑል ዘለዎ ገዚፍ ማንሽን 3 ፕሮፌሽናል ናይ ባስኬትቦል ኮርትታት ዘለዎ ገዛን ካልእን ገሊኡ ቪላታቱ ይርስዑ ነይሩ ይበሃል ውይ ለካብ ኔቫዳ 5 ሚልዮን ዘውፅእ ገዛ ኣሎኒ እዩ ኣይገርመካን ረሲዐ ነይረ ክትብል ሕሰቦ ናይ ሕማመይ ማይክ ታይሶን 30 ዓመት ክገብር ከሎ 700 ዝኾኑ ናይ ዓለምና ፍሉጣት ውልቀ ሰባት ገዝኡ ዓዲሙ ብርእሶም ክሳዕ ዝኸዱ ዘሾምበበ እንኮ ሰብ እዩ ብጣዕሚ ዝገርም ካብዞም 700 ሰባት ሓደ ናይዚ ግዜዚ ፕሬዚደንት ኣሜሪካ ዶናልድ ትራምፕ ይርከቦም ንትራምፕ ብተወሳኺ ናይ ፋይናንሻል ኣማኻሪ ገይሩ ቆፂርዎ ነይሩ ብጠቕላላ ነታ ምሸትቲኣ ፕሮግራም ጥራሕ 400,000 ዶላር ወፃኢ ገይሩ ኣብቲ ግዜቲ ንሰበይቱ ሰይቲ መንኮንኪ ክደኣ ኣብ ተራ መሕፀቢ ክፍሊ ዝተሓፀብኪ ሰይቲ ማይክ ኮይኺ ኢሉ በዓል 24 ካራት ሙሉእ ብሙሉእ ብወርቂ ዝተሰርሐ መሕፀቢ ነብስን ኣብ ሸቓቕ ኮፍ መበልን 3 ሚልዮን ዶላር ብምውፃእ ዝሰርሓላ ተኣምረኛ ሰብ እዩ ሓደ ወቕቲ ስልቹ ኣብ ዝበለሉ ግዜ 140,000 ዶላር ከፊሉ 3 ኣናብር ዓዲጉ ኣብ ገዝኡ ይዕብዮም ነይሩ ነዞም ኣናብር ሜኖ ኣብ ዓመት
$200,000 يخفل نيرو مبزحتو غزي يقعد سلا زنبره انا برو زحلولو بعل مويا نعمت $200,000 كيترفه زخفل قدامنيا فطوري زنبره نفس وكف بقمقام 1 مليون زوصو دايمنتات ساعتات نايكساد هابل استفلالوي مغايص اذني زنبرو تاريخኛ سبيو ايانا مايك حدا غزي ناتغواسط انكلو اذن مقانقنتو بمنكاسو 3 مليون كحسا خفيلو مايك مالت كابز حدرو الهوتيل كوص كلو ابورسو زنبر $1 مليون رسيعو زخده سبي زنا هابتي كبري معرق وزت اعبيدو وعلو امن لما مدي بوتو مخان تريفو فقودو مزاناقع ماكل كونه معرفيو اسلاف هيوانات كونه ابرؤسيون كوكين وسيدو ازروايس فوكر نايس كبل جمره لعلنا والف جزء كونه ابغزو نزغبرلو قال محتتنا قرصه يالاو صلي حجرها خوينه لعل بلا نبيني زبرلو غزي طفو خابزي እና በለ ጋዜጠኛታት ከባረር ጀመረ በገበና ገዲድ ካምድፋር ተخصيصو 6 ዓመት መከራን ሽግርን በዘይ ሽግር ሸሪቦ ወጸ ከሳብ 2003 ዝነበሮ ሀብቲ ሳንቲም ከየተረፈ ሐመድ ድፋጩ አስቲዎ አብልዕሊኡ እተን ዘብረቅረቃ መካይኑ ቪላ ገዛውቱን በዕዳ ተተሐይዙ ተጨሪቱ ንሱ ኸያከል ተሰካሚ ናይ 50 ሚሊዮን ዕዳ ኾነ ከሲሩ ፋሌረ አቢሉ ማለት ፈሊሩ ተቀላሊጡ ካባይነ ለዓል ዝደክ ኾይኑ ኣብዚ ግዜ እዚ ወደ 53 ዓመት ሽማግለ እዩ ልብ ገዚኡ መኻር ኾይኑ እቲ ኩሉ ዝሓለፈ ብኽነት አንገብጊብዎ ጣዕሳ ድቃስ ከልኢዎ በዓል ውዕለቶም ዝኾነ ፈተውቱ ንዕኡ ከመርአያ ገይሮም ዓቢ ደረጃ ዝበጽሑ ውልቀ ሰባት ምስኪን እናበሉ ከናፍሮም እናመጠጡ ኣብ ፊልምታቶም ተሓጋጋዚ ተዋሳእት ኾይኑ ንኽዋሳእ አድቨርታይዝ ከም ስርሓሎም እናገበሩ ብዘይጋነን ገንዘብ ይሸቅልዎ ሓደ ፍሉጣት ውልቀ ሰባት ድማ እናኸፈልዎ ብውልቂ የሰልጥኖም ኣብዚ ግዜ እዚ ከምቲ ዘየለፈ ሓተር ተርቢሉ $2 ሚሊዮን ዝኸውን ኣለዎ ኣብ ዩቲዩብ ቻነል ከፊቱ ከም በዓል መን ይስሙ ፕሊዝ ሰብስክራይብ ግበሩ ለይ እናበለ ክምሕፀን ይውዕል ሶልያና ካሕሳይ መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንስያት ንሎሚ ዝበልናዮ መደብ ከም ዝተኸታተልኩሞ እዩ ነይሩ ክሳብ ዝመጽእ ሐሙስ ምስ ተረፉ መደባት ሬድዮ ኤረና ንሓድገኩም ሰናይ ቀነ ሬድዮ ኤረና